እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰሉስ 9 ታሕሳስ 2014 መደብና መጀመርያ ዕለታዊ ዜና ክነቕርብ ኢና። ቀጺልና ገለ ካብ ዝሓለፉ መደባት ክንደግም ኢና። ንሎሚ እምበኣር ፈለማ ራእይን መትከላትን መድረኽ ሃገራዊ ዘተ፣ ኣስዒብና ኸዓ ኣብ ዝቐረባ ሳምንትታት ምስ ኣወሃሃዲ መድረኽ ሃገራዊ ዘተ ዶክተር ኣሰፋው ተኸስተ ዘካየድናዮ ቃለ መሕትት ክነስዕብ ኢና። ሰናይ ምክትታል ክኾነልኩም ንምነ። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። መንግስቲ ኤርትራ ንዘይስሩዕ ቁጠባዊ ኣሰራርሕኡ ይቕጽሎ ከም ዘሎ ተፈሊጡ። መራኸቢ ብዙሓን ስርዓት ኣስመራ ዝዝርግሖ ዘቤታዊ ሓበሬታ ንዕቐት እቲ ስርዓት ኣብ ልዕሊ ህዝቢ ዘጉልሕ ምዃኑ ተገሊጹ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ነቲ ከም ወኪል ንግዳዊ ኮርፖሬሽን ቀይሕ ባሕሪ ኣብ ዞባ ጋሽ ባርካ ኮይኑ ኣብ ዘይሕጋዊ ሸመተ ብረትን ምስግጋር ጥረ ነገራትን ክሰርሕ ዝጸንሐ ነስረዲን በኺት ከም ሚኒስትር ንግድን ኢንዳስትሪን ንክኸውን ምውሳኑ ቀጻሊ ጸዋዕታታት ስርዓት ኣስመራ ኣብ ጸቕጠት ሕጊ ዘመስክር ከም ዝኾነ ተገሊጹ። ነስረዲን በኺት ኣብ ምብራቓዊ ከባቢታት ሱዳን ብሓፈሻ ኣብ ዞባ ከሰላ ኸዓ ብፍላይ ሰፊሕ ዘይሕጋዊ ንግዲ ብረትን ምስግጋር ሃለኽቲ ነገራትን ክሰርሕ ምጽንሑ ኣብ ከተማ ተሰነይ ብምዃን ድማ ካብ ኮሎኔል ተስፋልደት ናይ ቤት ጽሕፈት ፕሬዚደንት ክመጾ ዝጸንሐ ትእዛዛት ከማልእ ከም ዝጸንሐ ናይ ቀረባ ተዓዘብቲ የገንዝቡ። መርማሪ ጉጅለ ውድብ ሕቡራት ሃገራት ኣብ ናይዚ ዓመት ሰነድ ጸብጻቡ ኣስፊርዎ ከም ዘሎ ስርዓት ኣስመራ ነቲ ካብ ባይቶ ጸጥታ ዝተዋህቦ እገዳ ሸመተን ምስግጋርን ኣጽዋር ብምጥሓስ ብምስጢራዊ ኣገባባት ምስ ጎረቤት ሃገር ሱዳንን ዞባውያን ዕጡቓት ጉጅለታት ኣብ ንግዲ ኣጽዋር ይሰርሕ ምህላው እዚ ንጥፈት እዚ ብኮሎኔል ተስፋልደት እናተማእዘነ ብነስረዲን በኺትን ካልኦት መሰልቱን ክትግበር ምጽንሑ ይፍለጥ። ኣብ ዘይሕጋዊ ንጥፈታት ንነዊሕ ዓመታት ክሰርሕ ዝጸንሐ ሰብ ናብ ሚኒስተርነት ንግድን ኢንዳስትሪን ሻቡ ከተደይቦ ዘይሓላፍነታዊ ኣካየዳታት ስርዓት ኣስመራ ዘንጸባርቕ ከም ዝኾነ ዘረድኡ ናይ ቀረባ ተዓዘብቲ መንግስቲ ኤርትራ ኣብ ዘይሕጋውን ዘይስሩዕን ንግድን ቁጠባዊ ንጥፈታትን ብዝሓየለ መልክዑ ብቐጻሊ ክሰርሕ መደብ ከም ዘለዎ ዘጉልሕ ተርእዮ ምዃኑ የተሓሳስቡ። ኣብ ትሕቲ ቀይሕ ባሕሪ ንግዳዊ ኮርፖሬሽን ንነዊሕ እዋን ክሰርሕ ዝጸንሐ ሓድሽ ሚኒስተር ንግድን ኢንዳስትሪን ኣቶ ነስረዲን በኺት ንዓብላሊ ረብሓታት ናይቲ ብህግደፍ ዝውነን ንግዳዊ ኣካል ኣብ ዘውሕሱ ሜላታት ክሰርሕ ከም ዝኾነ ዝኣመቱ ናይ ቀረባ ተዓዘብቲ እውን እቲ ቦታ ስኢኑ ዘሎ ጽላት ብሕታዊ ንግዲ ብዝበኣሰ መልክዑ ክንካእ ከም ዝኾነ ስክፍታታቶም ይገልጹ። መደበር ቴሌቪዥን ስርዓት ኣስመራ ኣብ መደበር ታዕሊም ሳዋ ብሕሱም ኣተሓሕዛን ሕጽረት ቀረባትን ዝሳቐዩ ንዘለዉ ኣባላት 28 ዙር ሃገራዊ ኣገልግሎት ኣብ ጽቡቕ ኩነታት ከም ዝርከቡን ትምህርቶም ብግቡእ የሰላስሉ ከም ዘለዉን ኣብ ናይ 8 ታሕሳስ 2014 ዜናዊ ፈነዋኣ ምግዋሓ ኤርትራዊ ዜጋ ክሳብ ክንደይ ተናዒቑ ከም ዘሎ ዘመስክር ምዃኑ ምንጭታት ድምፂ መድረኽ ካብ ከተማ ኣስመራ ኣቃሊሖም። ምንጭታትና ኣብ ሓበሬትኦም እታ መደበር ቴሌቪዥን ደቆም ሪኦም ካብ ሳዋ ንዝተመልሱ ዝበለቶም ወለዲ ብምዝርራብ ኣብ ዘቕረበቶ ዜናዊ ፈነወ ኣባላት 28 ዙር ነቲ ኣብ መደበር ታዕሊም ዝጸንሖም ኣተሓሕዛ ብሸዓኡ ብምቅዋም ናብ ጎረባብቲ ሃገራት ይሃድሙ ከም ዘለዉ ዘረድእ ሓቅታት ብምዕፋን ተምሃሮ ኣብ ጽቡቕ ኩነታት ከም ዘለዉን ብሩህ መጻኢ ይጽበዮም ከም ዘሎን ምግላጻ ዘስደምም ከም ዝኾነ ኣገንዚቦም። ኣብ መራኸቢ ብዙሓን ብዘይድልየቶምን ንስኻ ትደልዮ ሓሳባትን ጥራይ ንኽዛረቡ እናገደድካ ዝዝርጋሕ ሓበሬታታት ስርዓት ኣስመራ ብህዝቢ ተቐባልነት ካብ ዝስእን ነዊሕ ኣውፂሩ ከም ዘሎ ዘመልከቱ ምንጭታትና ትርንዐን ተኣማንነትን ናይተን ባሕታውያን ኮይነን ዘለዋ ሬድዮን ቴሌቪዥንን ስርዓት ኣስመራ ኣዝዩ ተዳኺሙ ከም ዘሎ ኣብሪሆም። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ። ንበሪ። ዓደይ ዕምባባ ዓይኒ፣ ዓደይ ብርሃን ዓይኒ፣ ባታ ሽታ ለምኒ፣ ሳኺ ኺዳ ዘመኒ፣ ሎምስ ኣይከርምኒ። ዓደይ ዕምባባ ዓይኒ፣ ዓደይ ብርሃን ዓይኒ፣ ባታ ሽታ ለሚኒ፣ ሳኺ ኺዳ ዘመኒ፣ ኣነስ ኣይከርምኒ። የፍቅረኪ ፈትወኪ ዓደይ በዓንተቦ፣ ብዘይካኺ መን ኣለኒ ብሌን ዓይነይ ወርቂ ዞባ። ትፈትዮ እንዲኺ ልበይ ብፍቕሪ ዝተመለኸ፣ ብቑርፂ ዕም ብቑርፂ ዕም ከፊለኪ ተሃዊኸ። ዓደይ ዕምባባ ዓይኒ፣ ዓደይ ብርሃን ዓይኒ፣ ባታ ሽታ ለሚኒ፣ ሳኺ ኺዳ ዘመኒ፣ ኣነስ ኣይከርምኒ። ዓደይ ዕምባባ ዓይኒ፣ ዓደይ ብርሃን ዓይኒ፣ ባታ ሽታ ለሚኒ፣ ሳኺ ኺዳ ዘመኒ፣ ሎምስ ኣይከርምኒ። የፍቅረኪ ፈትወኪ ኣንቲ ዓደይ በዓንተቦ፣ ብዘይካኺ መን ኣለኒ ብሌን ዓይነይ ወርቂ ዞባ። ትፈትዮ እንዲኺ ልበይ ብፍቕሪ ዝተመለኸ፣ ብቑርፂ ዕም ብቑርፂ ዕም ከፊለኪ ተሃዊኸ። እዚ ድምፂ መድረኽ ኤርትራውያን እዩ። ሕራይ፣ ክቡራት ሰማዕትና፣ ምስ ዶክተር ኣሰፋው ተኸስተ ኣወሃሃዲ መድረኽ ሃገራዊ ዘተ ዘካየድናዮ ዕላል ሒዝናልኩም ቀሪብና ኣለና። ዶክተር ኣሰፋው፣ መጀመርያ፣ ብስም ኩሎም ሰማዕትና ከመስግነካ። ቀጺለ፣ መድረኽ ምንቅስቓስ ካብ ዝጅምር ድሮ ሓደ ዓመት ሓሊፉ ኣሎ። ድምፂ መድረኽ ካብ ትጅምር እውን እንሆ ዓመት ኮይኑ። ስለዚ መጀመርያ እንኳዕ ኣብ ቀዳማይ ዓመት ልደት ኣብፀሓና ኢለ ኣብ ሕቶይ ክኣቱ። መድረኽ ሃገራዊ ዘተ ኣብ ዝሓለፈ ዓመት፣ ማለት ኣብዛ ፈላመይቲ ዓመት፣ እንታይ ገይሩ? የቐንየለይ ፈብየን። ኣብ ዝሓለፈ ዓመት መቸም ሕጂ ክቐርብ ዘለዎስ ናይ ዓመት ጸብጻብ ማለት እዩ። ናይ ዓመት ጸብጻብ ነዊሕ ዝበለ ስለ ዝኾነ ጽሞቕ ከቕርብ ክፍትን እየ። ኣብ ዝሓለፈ ዓመት መድረኽ ዝነጠፈለን ጉዳያት ሰለስተ እየን ነይረን። እታ ቀዳመይቲ መድረኽ እንታይነቱ ምስ ህዝቢ ኤርትራ ከላሊ ምኽኣሉ እያ እታ ዝዓበየት። ሕጂ እቲ ናይ መድረኽ ኣቃውማ ከም ቅርጺ ኮነ ከም ትሕዝቶ ፍልይ ዝበለ ስለ ዝኾነ፣ ነዚ ብፍላይ ነቲ ኣብ ወጻኢ ዘሎ ኤርትራዊ ንምርዳእ ቁሩብ ጸገማት ፈጢሩልና ነይሩ ኣብቲ መጀመርያ። እዚ ክብል ከለኹ እንታይ ማለት እዩ? መድረኽ ፖለቲካዊ ውድብ ኣይኮነን። ፖለቲካዊ ውድብ ማለት ፕሮግራም ዘለዎ እሞ ነዚ ዘሎ ስርዓት ኣልጊሱ ብናቱ ፕሮግራም ንምትካእ ዝተበገሰ ውድብ ኣይኮነን። መድረኽ ብመሰረቱ ኣቀላጣፊ እዩ፣ ካታሊስት ዓይነት ንለውጢ ከቀላጥፍ ዝቖመ ምንቅስቓስ እዩ። ከምዚ ዓይነት ምንቅስቓስ ስለ ዝኾነ ከዓ ዝያዳ ጋድማዊ ኢና ንብሎ፣ ንኩሉ ዘሳትፍ ኮይኑ እዩ ተበጊሱ። እዚ ኣሰራርሓ እዚ ልሙድ ስለ ዘይነበረ ብብዙሕ ሰብ ቀልጢፉ ክርድኦም ኣይከኣልን። ስለዚ ክሳብ ሕጂ እውን ዘይርድኡና ሰባት ኣለዉ። ካልኣይ ኣብ ትሕዝቶ እንድሕር መፂእካ ከዓ እቲ ቀንዲ ፖለቲካዊ ዕላማ ናይ መድረኽ በቲ ዝተሓተ ፕሮግራም ተጠሚርና ኩላና ብሓባር ንቃለሰሉ ባይታ ንምፍጣር እያ። ንሳ ከዓ እንታይ እያ? ነዚ ዘሎ ናይ ሓደ ሰብ ስርዓት ኣሊና ናይ ህዝቢ ስርዓት ተኺልና ንምትካእ እያ እታ ዕላማ። ሕጂ እዚ ህዝባዊ ስርዓት ንብሎ ዘለና ብሕጊ ዝግዛእ ማለት ቅዋማዊ ስርዓት ኮይኑ ንኩላህና ኤርትራውያን ዘሳትፍ ንክኸውን ኢና ንቃለስ። እዚኣ ባይታ እዚኣ ነቲ ኩሉ ተቃዋሚ ሓይሊ ኣብ ሓደ ክትጠምሮ እትኽእል ፖለቲካዊ ባይታ እያ። ስለዚ በዛ ዝተሓተት ፕሮግራም ኩላህና ንሓደ ዕላማ ንቃለስ። ወላ እኳ ኣብ ትሕቲ ሓደ ውድብ ክንጥርነፍ ተዘይከኣልና፣ ኣብ ትሕቲ ሓደ ሓሳብ ግን ክንጥርነፍ ንኽእል ኢና። ኣብ ትሕቲ ሓደ ዕላማ ክንጥርነፍ ንኽእል ኢና ኢልና ኢና ተበጊስና። ስለዚ እዚኣ እውን ኣብ ኩሉ ውድባት ኮነ ወላ ውልቀ ሰባት ዘድሊ ምጉስጓስ ጌርና፣ ኣብ መወዳእታ እውን ነዚ ዕላማ እዚ ዝቃወም ውልቀ ሰብ ይኹን ውድብ የለን። ኢንፋክት እቲ ኣንጻር እዩ። እቲ ሰብ እታ ዝተሓተት እተራኽቦ ፕሮግራም ክፈልጥ ስለ ዘይከኣለ እዩ እምበር፣ እዚኣ ዕላማ እዚኣ ዘይብሉ ፖለቲካዊ ውድብ ወይ ከዓ ተቃዋሚ ሓይሊ የለን። ስለዚ ኣብዚኣ ክንጥርነፍ ኣለና ዝብል ምጉስጓስ ኢና ኣካይድና። ሕጂ ቀጽሊ። ምናልባት እታ ኣብታ መጀመርያ ዝጠቐስካያ፣ እቲ ነቲ ኣሰራርሓና ወይ ኣካይዳ ናይ መድረኽ ክርድኦ ኣይከኣለን፣ ተጸጊሙ፣ ግዜ ወሲዱ ኢልካ ነርካ እሞ፣ እንታይ እዩ እቲ ዘየረድኦ ምኽንያት? ከም ዝመስለኒ ብርህቲ እያ እታ ትብላ ዘለኻ። እንታይ እዩ ግን ንኸይርድኦ ነቲ ሰብ ዝዕንቅፍ ዘሎ ዝመስለካ? ምናልባሽ ተጠቐስካያ ምሳኣ። እወ። ሕጂ እቲ ዝነበረና ኣገባብ ተቃውሞ እንታይ እዩ? ሓደ ፖለቲካዊ ውድብ ትፈጥር እሞ፣ ደሓር ንጹር ዝኾነ ፖለቲካዊ ፕሮግራም ይህልወካ። ነዚ ስርዓት እዚ ኣሊኻ ከዓ በዚ ፕሮግራም እዚ ንምትካእ ትቃለስ። እንታይ ማለት እዩ? ምትካእታ ሓደ ፖለቲካዊ ኣካል ሒዝካ ኣለኻ ማለት እዩ። ከምኡ እንድሕሪ ኮይኑ፣ ከም ዝኾነ ይኹን ፖለቲካዊ ውድብ ናቱ ቅርፂ ክህልዎ እዩ። እቲ ቅርፂ ካብ ላዕሊ ንታሕቲ ዝወርድ፣ ከምኡ እውን ፀብፃባት ካብ ታሕቲ ንላዕሊ ዝድይብ ሓደ ዓይነት ናይ ኣሰራርሓ ይህልዎ። ንሱ ጥራይ ዘይኮነ፣ ስሩዕ ዝኾነ ጉባኤታት እናገበረ ምርጫታት የካይድ፣ ዝመርሕዎ ኣካላት እውን ይመርፅ ማለት እዩ። እዚ ናህና ሕጂ ካብኡ ዝፈልዮ እንታይ እዩ? ፖለቲካዊ ውድብ ኣይኮነን። ስለዚ ናህና ምንቅስቃስ እዩ። እቲ ዕላምኡ ከዓ ንኩሉ እቲ ተቃውሞ ሓይሊ ኣብ ትሕቲ ሓደ ሚኒመም ፕሮግራም ተጠርኒፉ ኣድማዒ ክኾነሉ ዝኽእል መገዲ ምንዳይ። እታ ካልኣይትን ዝዓበየትን ነገር ዘተኮርናላ ከዓ እንታይ እዩ? እቲ ኣብ ግዳም ዘሎ ፖለቲካዊ ምንቅስቃስ ምስቲ ኣብ ውሽጢ ዘሎ ፖለቲካዊ ምንቅስቃስ ዘይተኣሳሰር ስለ ዝነበረ፣ እዚኣ እውን ምርኻባ ኣገዳሲት ስለ ዝነበረት፣ ንሕና ሓደ ካብቲ ዝነጠፍናሉ እንታይ እዩ? ነቲ ኣብ ውሽጢ ዝነበረ ተቃውሞታት ምስኡ ርክባት ጌርካ ከም ድልድል ነቲ ናይ ግዳም ተቃውሞን ናይ ውሽጥን መቃረቢ፣ ንምርኻብ፣ እወ፣ ኢና ሰሪሕና። ሕጂ ኣብኡ ምዕባሌታት ቁሩብ ጌርና ኢና። ማለተይ ከምቲ ንደልዮ ኣይኮነን፣ ግን ይቕጠን እምበር እቲ ፈትሊ ምስቲ ማእከላይ፣ ላዕለዋይ፣ ወላይ ታሕተዋይ እውን ኣብቲ ሰራዊት ዘሎ ጽፍሕታት ክንራኸብ ስኽኢልና ኢና። ንሱ ጥራይ ዘይኮነ፣ ምስ መንእሰያትን ተምሃሮን እውን ከምኡ ዓይነት ርክባት ክፈጥር ክኢልና ኣለና። እዚ ሕጂ ኣብ ውሽጢ ዓዲ እውን ድዩ? ኣብ ውሽጢ ዓዲ ማለት እዩ። ሕጂ እቲ ኣብ ውሽጢ ዓዲ ዘሎ ናይ ተቃውሞ ሓይሊ ካብዚ ናይ ግዳም ዝፈልዮ ብዙሕ ነገር ኣሎ። ንሱ እንታይ እዩ? እተን ዝተፈላለያ ጉጅለታት ዝቃወማ ዘለዋ ዝተፈልየ ፖለቲካዊ ዕላማ ሃልይወን ኣይኮነን። እንታይ ደኣ፣ እቲ ዘሎ ፖለቲካዊ ሃዋሁ ፖለቲካዊ ተቃውሞ ስለ ዘየፈቅድ፣ እሞ ኩለን ከዓ ተሓቢአን ስለ ዝንቀሳቐሳ ንኽራኸባ ጸገም ፈጢሩ ኣሎ። ሕጂ ግን እዚ ንገብሮ ዘለና እንተ ደኣኒ ክሰፍሕ ክኢሉ፣ ኣብ መወዳእታ እቲ መራኸቢ ባይታ እውን ክፍጠር ይኽእል። ስለዚ ሕጂ ናብኡ ገጽና ኢና ንሰርሕ ዘለና። ከነድህብ፣ ኦኬ፣ ሕራይ። ሕጂ ምስቲ ንሕና ዘቕረብናዮ መትከላት እንታይ እዩ? እዚ ኣብ ታሕተ ፕሮግራም ተጠርኒፍና፣ ግን ኣለዋ ከዓ ኣገደስቲ ዝኾና መትከላት ኩላህና ጠጠው ክንብለለን ኣሎና። ሓደ እዚ ናይ ኤርትራ ጉዳይ ናህና ጉዳይ ስለ ዝኾነ ባዕልና ክንውንኖ ኣለና፣ ባዕልና ክንመርሖ ኣለና። እዚኣ ሓንቲ ካብታ ኣገዳሲት መትከል እያ። ብዙሕ ዘካትዕ እውን ኣይኮነን፣ ምክንያቱ ጉዳይ ናይ ኤርትራስ ብኤርትራውን ክፍታሕ ኣለዎ እምበር ብመን ደኣ ካልእ። ግን ከም መትከል ሓደ ካብቲ ዝጠቐስናዮ ንሱ እዩ። ካልኣይ እዚ ጉዳይ ናይ ዶብ ዝበሃል እዩ። ንሱ ከዓ በቲ ብይን በቲ ውሳኔ ናይቲ ኣህጉራዊ ቤት ፍርዲ ብኡ መሰረት ብዘይ ቅድመ ኩነት ክትግበር ኣለዎ ኢልና ኢና ንኣምን። ኣብ ርእሲኡ እዚ ስርዓት እዚ እንተ ደኣ ተኣልዩ ኤርትራ ንሰላምን ርግኣትን ናይዚ ከባቢ ክሰርሕ ንሱ ጥራይ ዘይኮነ ኣብ ውህደት ዘምርሕ ከም ቁጠባዊ ምትእስሳር ክትገብር፣ ካብኡ ሓሊፋ እውን ናይ ባህሊ ዋላ ናይ ፖለቲካዊ ምትእስሳር ብዞባ ደረጃ ንክግበር ክትቃለስ ቅርብቲ ምዃና። እዚ ክንብል ከለና ከዓ ንረብሓ ናይቲ ዞባ ዘይኮነስ ንረብሓ ናይ ህዝብና። ኤርትራ፣ ናይ ህዝብና እዩ። ስለዚ ንኸምኡ ከም መትከል ወሲድና ክንቃለስ ኣለና ዝብል እዩ። ኣብዚ እውን ዝተፈለየ ርእይቶ ዘለዎ ውድብ ዋላ ውልቀ ሰብ የለን። ካልእ እቲ ኣብ ግዳም እውን ዘሎ፣ ሕጂ እቲ ናይ ኤርትራ ኢሜጅ ኣዝዩ ሕማቕ እዩ ዘሎ። ማለተይሲ ኤርትራ ከም ጸያቒት ናይቲ ቀርኒ ኣፍሪቃ እያ ትፍለጥ ሕጂ። ነዚ ንምቕያር እውን ምስ ዝተፈላለያ ሃገራት፣ ውድባት፣ ናይ ሕቡራት ሃገራት ቤት ጽሕፈታት እውን ርክባት እናተገብረ እቲ ዘሎ ኢሜጅ፣ ምስሊ ናይ ኤርትራ ንምቕያር ቀጻሊ ጻዕርታት ክነካይድ ጸኒሕና ኢና። ኣረ፣ ምናልባት ምስኣ ኣብ ጉዳይ ስደተኛታት እውን ተመሳሳሊ ንጥፈታት ተኻይዱ ዶ ኸውን ምስ ዘሎ ናህሪ ዋሕዚ ስደተኛታት ኣብዚ እዋን እዚ? እዋ፣ ሓደ ካብቲ ንዓለም ሙሉእ ዘዛርብ ዘሎ። ኣብ ውሽጢ ህዝቢ ኤርትራ ከማን ርኡይ ዝኾነ ስምብራት ፈፂሙ ዘሎ ንሱ እዩ። እቲ ዋሕዚ ጥራይ ዘይኮነስ እቲ ኣገባብ ናይ ጉዕዞ፣ እቲ ዝስዕብ ዘሎ ሓደጋን ጥፍኣትን፣ እዚ ኩሉ ዝተደሚሩ ሓደ ካብቲ ቀንዲ መርኣያ ናይቲ ስርዓት፣ ግናይ መርኣያ ናይቲ ስርዓት ኮይኑ ዘሎ። ሕጂ እዚ መሰረታዊ ፍታሕ እንተዘይጌርናሉ ክቕፅል ምዃኑ ዘየጠራጥር እዩ። ግን እቲ መሰረታዊ ፍታሕ ንሕና ንብሎ እንታይ እዩ? ከመይ ጌርና ኢና ነዚ ስርዓት እዚ ኣብ ሓፂር ግዜ ኣልጊስና እቲ ህዝቢ ብቕሳነት ክነብረሉ ዝኽእል ፖለቲካዊ ባይታ ክፈጥር ንኽእል? ኣብዚኣ ኢና ንፀቅጥ ዘለና። ግን ከም ዝበልክዮ ሓደ ካብቲ ነቲ ዘሎ ለውጢ ንክቀላጠፍ ዝደፍእ ዘሎ ሓደ ረቋሒ ስቓይ ናይዞም ከርተት ትብሉ ዘለዉ መንእሰያት ኤርትራውያን ምዃኑ ብሩህ እዩ። ወላ በቲ ማሕበረሰብ ዓለም ለኸ እውን ርኡይ እንዳኾነ ዝኸይድ ዘሎ ንሱ እዩ ዝያዳ ዝጭበጥ። እወ። እወ። ሕራይ፣ ኣብታ ካልኣይቲ ሕቶይ እውን ዳርጋ ብኸፊል መሊስካ ኣለኻ፣ ግን ኣብዛ ካልኣይቲ ዓመት ከ መድረኽ ክዓሞ መዲብዎ ዘሎ ስራሕ እንታይ እዩ ትብል እያ? ምናልባሽ ምስ ካልእ ኣተሓሒዝካ ዝያዳ ክተብርሃ ትኽኢልካ። እምበኣር ሕጂ እቲ በፂሕና ዘለና ግምጋም እንታይ እዩ? ዳርጋ ኩሉ ተቃውሞ ሓይሊ ኣብ ውሽጢ ኾነ ኣብ ወፃኢ ኣብ ሓደ ሓሳብ እናተጠርነፈ ይጥርነፍ ኣሎ ዳርጋ ክንብል ንኽእል ኢና። ከምኡ ስለ ዝኾነ ድሕሪኡ ዝመፅእ ሕቶ እንታይ እዩ? ሕጂ ኸ ብኸመይ ንቐፅል ዝብል ሕቶ እዩ። ሕጂ ኣብዚኣ ክንምልሰን ዘለና ክልተ ኣገደስቲ ሕቶታት እየን። ንሰን ከዓ እንታይ እየን? እዚ ስርዓት ብውሽጢ ኾነ ብግዳም ተፈንፊኑ እንከሎ ስለምንታይ ከመይ ኢሉ እዩ ኣብ ስልጣን ዘሎ ዝብል ሓደ ግቡእ ዝኾነ ገምጋም ክንገብረሉ ኣለና። እዘን ተቃወምቲ ሓይልታት ብዝከኣለ መጠን ነቲ ስርዓት ተቃሊሶም እዮም። ግን ከምቲ ዝግባእ ከዓ ብፍላይ ኣብ ውሽጢ ከድምዓ ኣይከኣላን። ስለምንታይ? እዚ ብግቡእ ገምጋም ክንገብር ኣለና። ብድሕሪኡ ሓደ ሕጂ ኣፀቢቑ ኣገዳሲ ዝኸውን ዘሎ እንታይ እዩ? እዚ ስርዓት እዚ ሕራይ ኣለናዮ፣ ድሕሪኡ ኸ እንታይ ክኸውን እታ ሃገር ዝብል ሕቶ እዩ። ኣብዚ ሕጂ ንሕና ክንዳለወሉ ዘለና ካብ ሕጂ ኣሎ ብዙሕ ነገራት። እዚ ክብል ከለኹ እንታይ እዩ? እቲ ስርዓት ኣብ ዝኾነ ይኹን ግዜ ሕጂ ክእል ይኽእል። ሕጂ እቲ ከመይ ኢሉ ይኽእል ዝኽእል ብዙሕ ተኽእሎታት ኣሎ። ማለተይ ውድብ ኣገባብ ክእል ይኽእል እዩ፣ ብዘይተወደበ ኣገባብ ክእል ክእል ይኽእል እዩ። እወ። ኣብ ውሽጢ ዘሎ ምንቅስቃስ ብፍኑ ናይ ህዝቢ ምንቅስቃስ ክኣል ይኽእል እዩ። ዝተወደበ ናይ ህዝቢ ምንቅስቃስ ክኣል ይኽእል እዩ። ዝተወደበ ናይ ሰራዊት ምንቅስቃስ ክኣል ይኽእል እዩ። ፍኑው ዝኾነ ናይ ሰራዊት ምንቅስቃስ እውን ክኣል ይኽእል እዩ። ኣብ ርእሲኡ ከም ስርዓት እውን ኣሪጉ እዩ፣ ዋላ እቲ መሪሕነት እውን ኣሪጉ እዩ። ባህርያዊ ዝኾነ መፈፀምታዊ ምውዳቕ እውን ክመፅእ ይኽእል እዩ። ኣብ ርእሲኡ ከዓ ካልእ እውን ማለት ሓደጋ ማለት ብውጥን ይኹን ብዘይውጥን ዘይባህርያዊ ሓደጋ እውን ከጥፍኦ ይኽእል። ሕጂ ብከምዚ ሓደ ለውጢ እንተመፂኡ ሲ ድሕሪኡ ሲ እንታይ ክትኮን ኤርትራ ዝብል ኣሰካፊ እዩ ንኹላትና። እቲ ሳዕቤን፣ እወ። ሕጂ እንተ ደኣ ውድብ ኮይኑ ፅቡቅ ማለት እዩ። ውድብ ናይ ሰራዊት ውድብ ተቃውሞ ክመፅእ ዝኽእል ለውጢ ፅቡቅ እዩ። ምክንያቱ እቲ ሳዕቤን ሲ ኣብቲ ዘድሊ ብዘይ ማህሰይቲ ኣብ ሓደ ህዝባዊ ስርዓት ንምስግጋር ተኽእሎ ኣሎ ማለት እዩ። ብዘይ ማህሰይቲ ንህዝቢ ማለትካ ድዩ? ንህዝቢ ማለት እዩ። እምበር እቲ መለወጢ መስርሕ ሲ ወላ መፈንቅለ መንግስቲ እውን ክኸውን ይኽእል እዩ። ክኸውን ይኽእል እዩ፣ ግን በቲ ዝተሓተ ደም ለክት እኮ ዘፍርሓና ዘሎ ክሳራ ዘይብሉ። እወ፣ ዝወሓደ ክሳራ እንተሃልዩ ከዓ ብኸምኡ ክንሰጋገር ንኽእል ኢና፣ ውድብ ተዳ ኮይኑ። ወላ ህዝባዊ ምንቅስቃስ እውን ውድብ ተኮይኑ ብዝተሓተ ክሳራ ለውጢ ክመፅእ ይኽእል እዩ። ዘይተወደበ እንተኮይኑ ፀገም ዘሎ። ዘይተወደበ እንተኮይኑ ቀዳማይ ነገር ምናልባት እቲ ዝተወደበ ሓይሊ ኢና ንዛረበሉ ኣብ ኤርትራ እቲ ሰራዊት ስለ ዝኾነ ካብ ሰራዊት ሓደ ኣብ ስልጣን ክመፅእ ይኽእል እዩ። ግን ዘይተወደበ እንድሕር ኮይኑ ኣብ ውሽጢ ሰራዊት ነናሕድሕዱ እውን ቃልሲ ክመፅእ ስለ ዝኽእል ዘይሓሰብናዮ ናዕቢ ክፍጠር ይኽእል። ስለዚ ካብዚ ንምድሓንሲ እንታይ ክንገብር ኣለና ዝብል ካብ ሕጂ ክንዳለወሉ ዘለና ጉዳይ። ከምኡ ስለ ዝኾነ ንሕና እቲ ሕጂ ዘሎ ባይታ መቸም እቲ ስርዓት ናይ ሓደ ሰብ ስርዓት እዩ። ማለት ምክትል ወይ ከዓ ከም ካልኣይ ሰብ ክትርእየሉ ትኽእል ፖለቲካዊ ባይታ ኣብ ኤርትራ ሎሚ የለን። እሱ እንተኮይኑ እሱ ኣሎ ክትብል ኣይትኽእልን ኢኻ። ስለዚ ካልኣይ ሰብ ዘይትርኢ እንድሕር ኮይንካ ከመይ ጌርካ ሕጂ ሓድሽ መሪሕነት ክትመርፅ ትኽእል? ኣብዚ ሕጂ ዝመፅእ እቲ ናዕቢ ዘሎ። ካልእ ኦፍኮርስ ከም ህዝቢ ጥርኑፋት ህዝቢ ኢና፣ ግን ምስኡ ከዓ እቲ ሓያል ዝገብሮ እቲ ሕብረተሰብና ብዙሕነት ዘለዎ ሃገር ስለ ዝኾነ ብሄራት ኣለዋና፣ ክልተ ሃይማኖት ኣለና። እዚ ሓይሊ ናይ ህዝቢ ኤርትራ። ናይ ህዝብና። ግን እዚ ከዓኒ ድኻም ክኸውን ይኽእል እንተ ደኣ ሕማቕ መራሒ ረኺቡ ክምዝመዝ ዝኽእል እዩ። ስለዚ ነዚ ከመይ ጌርና ካብ ሕጂ ሓሲብናሉ ተዳሊና ክንፀንሕ ኣለና። እንተዘይኮነ ግን ዕንፍሽፍሽ ተደኣ መፂኡ መወዳእታ ዘይብሉ፣ ብፍላይ በዚ ሕጂ ንሪኦ ዘለና እንታይ እዩ ናይ ግዳም ምትእትታው እዩ ዝዕድም። ዕንፍሽፍሽ ተደኣ መፂኡ ናይ ግዳም ምትእትታው እንተመፂኡ ከዓኒ ቅሳነት ኣሎ ማለት እዩ። ንምእርናቡ ዝያዳ ከፀግም እዩ ማለት እዩ። ስለዚ ነዚ ንምግባር ሕጂ እንታይ ትገብር ዘላ መድረኽ ዝተፈላለየ ቦታ እንዳዘርና እቲ መፍትሒ ኩሉ ሳዕ ካብ ህዝቢ እንዲኻ ትረኽቦ ኣብ ከምዛ ዓይነት ቅልውላው ንህዝቢ ርእይቶ ንምስማዕ ኢና ንንቀሳቐስ ዘለና። ናይ ውልቀ ሰባት፣ ናይ እኩብ ህዝቢ፣ ናይ ውድባት፣ ናይ መራሕቲ ውድባት፣ ናይ ኩሉ፣ ናይ ቅዱስ ኤርትራዊ ዘለና። ስለዚ ነዚ ኣኪብና ኣብ መወዳእታ ከም ኣማራፂ ኢልና ንሓስቦ ክነቕርበሉ ኢና፣ ክነቕርበሎም ኢና። ሕጂ ንማያጠው ዘለዉ ውድባት ዋላ ውልቀ ሰባት። ስለዚ ኣብታ ካልኣይ መድረኽ ኣቲና ኣለና ማለት እዩ። እዚኣ እንተ ደኣ ሰሊጣትና ዓባይ ዓወት እያ። ስለዚ ሕጂ እውን ትስዕብ ሕቶይ ከተንፍቶ ዳርጋ ፀኒሕካ ኢኻ። ብፍላይ ምስዚ ሕጂ ኣብዚ ሕጂ ዝያዳ ዋዕዊዕዎ ዘሎ እዋናዊ ኩነታት ሃገርና ኣብ ግምት ብምእታው ኣብ ልቢ ኩልና ኤርትራውያን ዘሎ ሕቶ ክሓተካ፣ መዓስ እዩ እዚ ስርዓት ዘብቅዕ ኢልካ ትኣምን? ዝእለ ወይ መጨረሽኡ ንሪኦ? ድሓር ምስኣ ከዓ ስለምንታይ ኢልካ ከምኡ ትሓስብ ከዓ ተብርሃለይ። ከም ዝበልከ እዚ ኣብ ነፍሲ ወከፍ ልቢ ኤርትራዊ ዘሎ ሕቶ እንድዩ። ሕጂ መዓስ እያ እታ ለውጢ ትመፅእ ትብል፣ እሳ እኳ ቆጸራ የብላን። ስለዚ በዛ መዓልቲ እዚኣ ክመጽእ ኢልካ ምዝራብ ኣይከኣልን። ግን ሕጂ እቲ ተዓዛቢ ነቲ ስርዓት ክሪኦ ከሎ ገሊኡ እንታይ ዝብል ከምዚ ኣብ ደንደስ ናይ ጸድፊ እዩ ዘሎ። ቁሩብ ድፍእ እንድሕር ኣቢልካዮ ክጸድፍ እዩ ዝብሉ ኣለዉ። ገሊኦም ግን እታ ደንደስ ሓሊፍዋ እዩ ኦልረዲ ጸዲፉስ ገለ ኣብ መሬት ኣይበጽሐን እምበር ኣብ ተቓዋሚ እዩ ዘሎ ዝብሉ ኣለዉ። ሕጂ ብኩሉ መዓቀኒታት ትሪኦ ከለኻ ጥራይ እቲ ናይ ሓደ ሰብ ስርዓት ምዃኑ፣ ምልካዊ ስርዓት ምዃኑ ጥራይ ዘይኮነ፣ ዋላ እቲ ሓይሊ ናይ ተቃውሞ እውን ሕጂ እናበረኸ ይመጽእ ኣሎ። ኣብ ውሽጢ ዘሎ ሓይሊ እናሓየለ ይመጽእ ኣሎ፣ ናይ ተቃውሞ ሓይሊ። እዚ ኩሉ እዚ ኣሎ። ግን ዋላ ከም ባህሪ እውን ሓደ ምልካዊ ስርዓት ዘለኣለም ክነብር ኣይክእልን። ሕጂ 23 ዓመት ገይሩ ኣሎ። ባህርያዊ ሞት እውን እናሞተ ይኸይድ ኣሎ እቲ ስርዓት። ስለዚ ዋላ እኳ እታ መዓልቲ እዚኣ ክብል ተዘይከኣልኩ፣ እታ መዓልቲ ጽባሕ ክትከውን ትኽእል፣ ድሕሪ ዓመት ክትከውን ትኽእል። ነዊሕ ግን ክትከይድ ኣይትኽእልን እያ። ከምዚ ብፍላይ ከምዚ ሕጂ ዘለዎ ነዊሕ ክኸይድ ኣይክእልን። ዋላ እቶም ኣብ ውሽጢ ዘለዉ ናይ ስርዓት ደገፍቲ ከይተረፉ፣ ስርዓት ክቕጽል ኣይክእልን ኣብ ዝብል መደምደምታ በጺሖም። ሕጂ እቲ ዝፈልዮም ዘሎ እንታይ እዩ? ገሊኦም ኢሳያስ ሒዝካ እዩ ለውጢ ክመጽእ ዝኽእል ዝብሉ ኣለዉ ሓደ ጉጅለ። ገሊኦም ከዓኒ ኢሳያስ ኣብቂዑ እዩ፣ ብዛ ኣብቲ ታኼላ ናይ ጸይቂ ስለ ዝጠሓለ ካብኡ ኣውጺእካ ከተሳትፎ ኣብ ለውጢ ኣይከኣልን ዝብሉ ብዙሓት ኣለዉ። ሕጂ ንሕና ከምኡ በሃልቲ ኢና። ኢሳያስ ኣብቂዑ እዩ፣ ንድሕሪት ክምለስ ኣይክእልን። ብዝኾነ ሕጂ እቲ ለውጢ ሲ ናይ ሓቂ ኣብቲ ናይ መወዳእቱስ በጺሑ ኣሎ። ንሕና ኸ ተዳሊና ዲና? ዝያዳ ኣብ ዘሰክፍ ኩነታት። ዓባይ ሕቶ። እምበር ወላ በቲ ናይ ህዝቢ ዓቕሊ ክትመዝኖ እንድሕር ኮይንካ እውን ከምዚ ሕጂ ዝረአ ዘሎ ኣብቂዑ እዩ ድመስል እቲ ዓቕሊ ናይ ህዝቢ እውን። እሱ ክሳብ ክንደየናይ ድርኺት ክህልዎ ክእል ኣብቲ ምልዋጥ ምስቲ ዘሎ ጸገማት፣ መዓልታዊ ጸገማት ኣብቲ ዓዲ ሲ ንክልውጥ ዘለዎ ሓይልስ ክሳብ ክንደይ እዩ ኢልካ ትግምቶ? ንክብገስ ማለት እየ። ነቲ እቲ ብውሽጢ እንዲ ክመጽእ እቲ ለውጢ። ሕጂ እታ ለውጢ በዚኣ ክትመጽእ እያ ኢልካ ክትዛረበላ ኣይትኽእልን ኢኻ። ግን ሓንቲ ንእሽቶ ፍጻሜ ክትከውን ትኽእል እያ። ሳዕቤና ግን ዓቢ። ከምኡታት ይቀላቐል ኣሎ ሓደ ሓደ። ነቲ ህዝቢ ባክ ዘሕርቆ ነገራት ይለዓል ኣሎ። ንኣብነት እዚ ናይ ደማሒት ምትእትታው ንህዝቢ ጥራይ ዘይኮነ ወላ ንሰራዊት እውን ኣይኮነን። ሕጂ ከምኡ ዓይነት ነገራት ክገብር ከሎ ሓደ ዝትኮስ ነገር ክመጽእ ይኽእል እዩ። ሽዑ ናይ ህዝቢ ምልዓል ጠጠው ክብል ዘይክእል ናይ ህዝቢ ምልዓል ክመጽእ ይኽእል እዩ። ኣብ ሰራዊት እውን ከምኡ። ሕጂ ኣየነይቲ እያ እሞ እታ ከምኡ ተለዓሎ ነቲ ህዝቢ ኣብ ትብል እዚኣ ክትፈልጥ ኣይትኽእልን ኢኻ። ምኽንያቱ ዝበዝሕ ግዜ እዚ ዝነበረ ተመክሮታት ዋላ ዝሓለፈ ናይ ኣራብ ስፕሪንግ ዝበሃል ክትሪኦ ከለኺ ብንእሽቶ ነገር እዩ ዝብገስ። ተላዒሉ። ብንእሽቶ ነገር ይብገስ እሞ እናዓበየ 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 ይኸይድ። ኣብ መወዳእታ ነቲ ነቕ ኣይብልን እዩ ዝበሃል ዝነበረ ስርዓት የፍርሶ። እዚ ናህና እውን ከምኡ ክኸውን ተኽእሎ ኣሎ። ግን ምናልባት እቲ ካልእ ክብል ተኽእሎ እንታይ እዩ? ናይ ሰራዊት እዩ። እወ፣ ነቲ ህዝብስ ኣድኪምዎ እዩ ኣዕርዩ። እቲ ሰራዊት ክገብር ይኽእል እዩ ተወዲቡ። ቅድሚ ሕጂ ፈቲኑ እዩ፣ ኣይሰለጦን። ካልኣይ ግዜ ክገብር ይኽእል እዩ። እዚ ኣብኡ ደረጃ በፂሕና ኢና ዘለና። ሕጂ ንሕና እታ ዝብለኪ እታ the day after እቲ ለውጢ ምስ መፀ ኸ ትብል ንሳ ኣሰካፊት ስለ ዝኾነት ኩላህና ኤርትራውያን ክንዳለወላ ኣለና። ሃገርና ከነድሕን፣ ህዝብና ከነድሕን። ግርም። ንዕኡ ከዓ ኣብዚ ዝመፅእ ዓመት ናብኡ ክነድህብ ኢና ኢልካ ኣለኻ። ግርም፣ ኩላህና ተሓባቢርና ነስልጦ ይግበረና። ካልእ ምናልባት ክጠቕሶ ትደሊ ካልእ ጉዳይ ወይ እውን መልእኽቲ እንተልዩ ኣነ ዘይጠቐስክዎ? ሕጂ ከም ዝብለኪ ኣብ ስራሕ እዚ ስለ ዘለና ኣብ ሓፂር እዋን ንውሕ ዝበለ ገምጋም ግርም። ንጥፈታት ምሳኺ ክገብር እዩ። ግርም፣ ግርም። እሞ እምበኣር ናብኡ ተስፋ እንዳገበርና ኣብ ዝሰፍሐ ዳግማይ ርክብና ክንቅጽሎ ኢና ዕላልና። ንሎሚ ኣብዚ ክንዓጽዎ። የቐንየልና ዶክተር ኣሰፋው፣ ብስም ኩሎም ሰማዕትና እውን ደጊመ ከመስግነካ። የቐንየልና። ሰላም። ኣንታ ወገነይ ጎላጉል ሳዋ መጓይተይ፣ ብዕርኺ ዓደይ መዋፍርተይ፣ ከተማታት ዓለም መሳድተይ። መንእሰይ ንስኻ ዶ ዝትፍደ፣ ንስኻ ዶ ዝትፍደ፣ ንስኻ። ወረ ወረ እንታይ እዮም ከ ዝብሉኻ? ብዝሓንጸጽናዮ መስመር ትኸይድ፣ ኣብ ዝኣመናሉ ጣዖት ትሰግድ እዮም ዝበሉኻ። ዘበነ ግርምቢት ኮይኑ፣ ዘበነ ግርምቢት ኮይኑ፣ ዘይትግበር መብጽዓ ኩሉ ግዜ ወጽዓ። ጉልበትካ መንእሰይ ዳራኻጸ ከም ዝነቐጸ፣ ዳስርሐ ከም ዘሳፍሐ፣ ትርጉም ኣልቦ ኮይኑ ኣብ በረንዳ ተጻዕፈ። ዕድመ ተወዲኡ ግዜ እንዳተሓንፈፈ። ኣንታ ወገነይ ንስኻ ዶ ዝትፍደ፣ ዘይዓቐንካ ጫማ ውደ ዝብሉኻ። ኣንታ መንእሰይ ሃገር ናባኻዩ ዝጾር፣ ዓማጺ ክትኣሊ ከይደቀስካ ሕድር። ኣታ መንእሰይ ሃገር ተበራበር፣ ተበራበር፣ ህሉው ምዉት ኮንካ ምስ ምዉት ከይትቑጸር። ኣንታ ወገነይ ጎላጉል ሳዋ መጓይተይ፣ ብዕርኺ ዓደይ መዋፍርተይ፣ ከተማታት ዓለም መሳድተይ። መንእሰይ ንስኻ ዶ ዝትፍደ፣ ንስኻ ዶ ዝትፍደ። እዚ ድምፂ መድረኽ ኤርትራውያን እዩ። ራእይ መድረኽ ሃገራዊ ዘተ። መእተዊ። ህዝቢ ኤርትራ ናጽነት ንምምጻእ፣ ሰላምን ፍትሕን ራህዋን ንምስፋን ን30 ዓመታት መሪር ቃልሲ ኣካይዱ ከቢድ መስዋእቲ ናይ ድርብ ወለዶታት ከፊሉ። ታሪኻዊ ቅያ ሰሪሑ ሓያላት ዓለም ዘይተጸበይዎ ናጽነት ኣምጺኡ። ድሕሪ ናጽነት ግን ጽቡቕ ኣይረኸበን። ጻማ ቃልሱን ደበስ መስዋእቲ ዓሰርተታት ኣሽሓት ደቁን ስኢኑ። እቲ ብሕጊ ዘመሓድር መሰልን ክብረትን ዜጋታት ዝሕሉ ዴሞክራሲያዊ መንግስቲ ንምትካል ዝነበሮ ሃረርታ ኣይሰለጠን። ኣብ እዋን ናጽነት ኣደራዕ ባዕዳዊ መግዛእቲ ብሕሱም መግዛእቲ ደቂ ሃገር ተተኪኡ፣ ሃረርታ ሰላምን ፍትሕን ራህዋን ናብ ሕልሚ ቀትሪ ተቐይሩ። ምልኪ ተተኺሉ፣ ሕግን ስርዓትን ጠፊኡ፣ ውልቃዊ ዊንታን ብልሹው ምሕደራን ሰፊኑ። ሃገር ኣብ ሓደጋ፣ ህዝቢ ኣብ ሓሳረ መከራ፣ መንእሰይ ኣብ ከርተት ወዲቖም። መራሒ ስርዓት ህግደፍ መሰረታዊ ዕላማታት ቃልስን ሃረርታን ህዝቢ ኤርትራ ክሒዱ፣ ሕድሪ ሰማእታት ጠሊሙ። ኣብታ ለዋህ መሬት ኣብ ክንዲ ሰላም ህውከት ኮስኪሱ፣ ኣብ ክንዲ ፍትሒ ግፍዒ ኣንጊሱ፣ ኣብ ክንዲ ራህዋ ድኽነት ኣስፊኑ። ኣይፋል ንዝበለ ተሓጎም ክብል መሊሱ። መዋእል ንእስነቶም ምእንቲ ናጽነት ሃገርን ሓርነት ህዝብን ንዝተቓለሱ ጀጋኑ ሓርበኛታት ብዘይ ኣገባብ ኣሲሩ፣ ብዘይ ፍርዲ ቀፊዱ፣ ብናይ ጠቐነ ክሲ ኣብ ሸላታት ዒራዒሮ ብደዎም ምስ ህይወቶም እንከለዉ ቀቢሩ። ዳኛ ዘይብሉ፣ ባዕሉ ከሳሲ፣ ባዕሉ ፈራዲ፣ ባዕሉ ቀታሊ። መንእሰይ ኤርትራ ዕድል ግቡእ ትምህርትን ንቡር ህይወትን ርጉእ ናብራን ተነፊጉ፣ ብስም ሃገራዊ ኣገልግሎት ኣብ ዕንክሊል ደረት ኣልቦ ግዱድ ዕስክርና ተጸሚዱ። ብድዐ ምሒር በዚሕዎ፣ ጾር ሓሳረ መከራ ኣመና ከቢድዎ፣ ኣብታ ዝፈትዋ ሃገሩ ጩራ ተስፋ መጻኢ ህይወቱ ስኢኑ፣ ኣብ ቅብጸት በጺሑ። ደም እናነበዐ፣ ዘፍቀሮም ስድራ ቤቱ ራሕሪሑ ሃጽ ኢሉ ክነፍጽ፣ ንነብሱ ኣብ ልዑል ሓደጋ እናውደቐ፣ ኣብ ጎረባብቲ ሃገራት ክዕቆብ፣ ናብ ፈቐዶ ኩርናዓት ዓለም ክፈልስ ተደፊኡ። ኣብ ዶባት ኤርትራ ብጥይት ኣሕዋቱ፣ ኣብ ምድረ በዳ ሰሃራ ብወቕዒ ጸሓይ፣ ኣብ ማእከላይ ባሕሪ ብሓደጋ ምጥሓል፣ ኣብ ምድረ በዳ ሲናይ ብኻራ ሸመትቲ ኩሊት ተቐዚፉ። እቲ ኩሉ ቃልሲ፣ እቲ ኩሉ መስዋእቲ ነዚ ድዩ ነይሩ? ኣይፋሉ፣ ደጊም ይኣክል። ሓድነት ዕላማ ሓይሊ እዩ። ጥሙር ተቓውሞ ገታኢ የብሉን። ሜላ ፈላሊኻ ግዛእ ብሓደ ወገን፣ ክውንነት ተፈላሊኻ ተገዛእ ድማ በቲ ካልእ የብቅዕ። ኩሉ ዴሞክራሲያዊ ለውጢ ዝድግፍ ሃገራዊ ኤርትራዊ ውልቀ ሰብ ይኹን ጉጅለ ወይ ውድብ፣ ፍልልያት ፖለቲካዊ ኣረኣእይኡን ናይ ርሑቕ ፕሮግራሙን ብዘየገድስ፣ ኣብዛ ህሞት እዚኣ ኣብ ናይ ሓባር መደብ ስራሕ ሰሚሩ፣ ዕምሪ ምልካዊ ስርዓት ኢሳያስ ብምሕጻር ሃገር ንምድሓን ክብገስ መድረኽ ሃገራዊ ዘተ ይጽውዕ። መበገሲ ዕላማ መድረኽ ሃገራዊ ዘተ፣ ኣብ ኤርትራ ነዚ ሃገር ዝረግጽ፣ ህዝቢ ዝድህኽ፣ መንእሰያት ዘባርር ዘሎ፣ ኣብ ኩሉ መዳያት ዝፈሸለ፣ ብኹሉ መምዘኒታት ዝጠፈሸ፣ ዝከኣሎ ለኪሙ ንምጥፋእ ዝተዓጥቀ ስርዓት ኢሳያስ ኣሊኻ፣ ንዝተጠልመ መብጽዓ ሰማእታት ምሕዳስ፣ ብውሽጢ ዝድርኽ፣ ንመላእ ህዝቢ ኤርትራ ዘሳትፍ፣ መሰረታውያን መሰላትን ሓርነታትን ዘኽብር ቅዋማዊ መንግስቲ ምትካል፣ ስልጣን ናብ ህዝቢ ምምላስ እዩ። ኣብ ደንደስ ውድቀት ሰንከልከል ዝብል ዘሎ ስርዓት እዩ እሞ፣ ሃየ ሓቢርና ንመክት፣ ኢደ ኢድና ነው ነብሎ። ዘለኣለማዊ ዝኽሪ ንኹሎም ሰማእታትና። ህልው ኩነታት ኤርትራ። ኣብዚ እዋን እዚ ኣብ ኤርትራ ኩሉ ውሳኔታት ናይ ምውሳድ ስልጣን ኣብ ሓደ መራሒ ዝጸዓቐሉ ውልቀ ምልካዊ ምሕደራ እዩ ዘሎ። እቲ ብ1997 ብኣላይነት ናይቲ ኣብ ስልጣን ዘሎ ህዝባዊ ግንባር ንዴሞክራስን ፍትሕን ወይ ህግደፍ ዝጸደቐ ቅዋም ካብ መዓላ ተወጊኑ፣ እቲ ብዴሞክራሲያዊ መንገዲ ኣብ ዝጸደቐ ሃገራዊ ቅዋም ተመርኲሱ ምርጫ ክሳብ ዝግበር ከም መሰጋገሪ ሓጋጊ ኣካል ከገልግል ብህዝባዊ ግንባር ሓርነት ኤርትራ ኣብ 1993 ዝቖመ ኣካል እውን ፈሪሱ እዩ። ክፍልታትን ትካላትን ናይቲ ግንባር ከኣ ምእንቲ ግብራዊ ዕላማታት ንልዕሊ 10 ዓመት ህላውነቶም ጠፊኡ ኣሎ። ስለ ዝኾነ፣ እቲ ፕረዚደንት ነዛ ሃገር ብዘይ ዝኾነ ሕጋዊ ይኹን ትካላዊ ቀይድታት ብፍጹም ብሕትውና ስልጣን እዩ ክመርሓ ዝርከብ ዘሎ። ቁጠባ ናይቲ ሃገር ብመንገዲ ናይ ቀረባ መጋበርያታት ናይቲ ፕረዚደንት ሙሉእ ብሙሉእ ኣብ ትሕቲ ውልቃዊ ምቁጽጻሩ ኣትዩ፣ እቲ ኣብ ወጻኢ ካብ ዝርከቡ ቤተሰብ ብሓዋላ ዝለኣኽ ገንዘብ ጨቐም እናበለ ዝነብር ህዝቢ ምረት መነባብሮ ምጻር ስኢኑ፣ ናይ ኩፖን ወይ ከኣ ናይ መቑንን ቁጠባ ኮይኑ ካብ ምዕባሌ ተዓጊቱ ተሪፉ ኣሎ። ኤርትራ ክሳብ 70 ዓመት ዝዕድሚኦም ዜጋታት ዝዕስክሩላ ኣብ ቀጻሊ ኩነተ ኲናት እትርከብ ሃገር ኮይና ትርከብ። ህይወቶም ኣብ ቀጥታዊ ምቁጽጻር መንግስቲ ምንባሩ ዝመረሮም መንእሰያት ኤርትራ ካብታ ሃገር መዓልታዊ ይበሩ ኣለዉ። ገለ ካብኣቶም ዕቑባ እኳ እንተረኸቡ፣ ዝበዝሑ ክጽወር ንዘይኽእል ምረት፣ እንተላይ ዘይሕጋዊ ምስግጋር ደቂ ሰብ ተቓሊዖም ኣለዉ። ኣዝዮም ብዙሓት ሲቪላዊ መነባብሮኦም ዝመርሑ ዝነበሩ ሰባት እውን ብዘይ ዝኾነ ሕጋዊ መስርሕ ኣብ ኣብያተ ማእሰርቲ ተቐይዶም ይርከቡ። ኤርትራውያን ነዚ ዘይቅቡል ኩነታት ሃገርን ህዝብን ብቐጻሊ ክብድህዎ ይረኣዩ። ኣብዚ እዋን እዚ ኣብ ውሽጥን ወጻእን ውዱብ ተቓውሞ ኣሎ። እቲ ኣብዚ ቀረባ እዋን ናይቲ እንኮ ውዱብ ህላዌ ዘለዎ ትካል እታ ሃገር ዝኾኑ ገለ ኣሃዱታት ሰራዊት ሓይሊ ተጠቒሞም ቅዋማዊ መንግስቲ ክትከልን ኩሎም ፖለቲካዊ እሱራት ክፍትሑን ብዓውታ ምጥላቦም ኣብ ልዕሊ እቲ ስርዓት ዘሎ ተቓውሞ ክሳብ ክንደይ ሰጒሙ ከም ዘሎ ዘርኢ እዩ። ኣብዚ ዓመፅን ጸቕጥን ኣብ ጥርዚ በጺሑ ተቓውሞ እናገንፈለ ዝኸደሉ ዘሎ ግን ከኣ ኣብ ውሽጢ ሃገር ቁሉዕ ፖለቲካዊ ምንቅስቓስን ውደባን ዳርጋ ፈጺሙ ዘይከኣለሉ ናብ ዴሞክራሲያዊ ስርዓት ንምስግጋር ዝሕግዝ ትካላዊ ቅርጽታት ዘይብሉ ኩነታት ለውጢ ምምጽኡ ዘየማትእ እኳ እንተኾነ ሃንደበታዊ ፖለቲካዊ ውድቀት ከስዕቦ ዝኽእል ሓደጋ ዝፈጠሮ ስግኣት እውን ስለ ዘሎ ነቲ ለውጢ ደም ምፍሳስን ዕግርግርን ብዘወግድ መንገዲ ንምምሕዳሩ እዋናዊ ጽምዶ የድሊ። ምእንቲ እዚ ኣብዚ እዋን እዚ ሓደ ጉጅለ ኤርትራውያን ግዱሳት ደገፍቲ ዴሞክራሲያዊ ለውጢ ዝኾኑ ኤርትራውያን ኣብ ኤርትራ ውዱብ ሰላማዊ ፖለቲካዊ ለውጢ ንምምጻእ ሓቢሮም ክሰርሑ ከም መቀላጠፊ ክዋሳእ ወሲኑ ኣሎ። ዕላማ ነቲ ብኤርትራ ዘሎ ውልቀ ምልካዊ ስርዓት ኣብ ቅዋም ዝተመስረተ ማዕርነታዊ መሰላት ኩሎም ዜጋታት ብዘውሕስ ዴሞክራሲያዊ ናጽነቶምን ሰብኣዊ መሰላቶምን ዘኽብር ዝተደላደለ ተጠቃምነት ማሕበራዊ ኣገልግሎታት ዝህብ ገዛእ ርእሶምን ሃገሮምን ዘማዕብልሉ ማዕረ ዕድል ዝኸፍት ኣብ ቅዋም ዝተመስረተ ውሕስነታት ዘለዎ ማዕርነታዊ ምምሕዳራዊ ቅርጺ ንምትካእ ኣብ ውሽጥን ወጻእን ዝርከቡ ኤርትራውያን ደገፍቲ ዴሞክራሲ ብሓባር ከም ዝንቀሳቐሱ ንምግባር መቀላጠፊ ኮይኑ ይሰርሕ። መትከላት ሓደ፣ ኤርትራ ኣብ ትሕቲ ፍጹም ውልቀ ምልኪ እያ ትርከብ። ህዝብን ሃገርን ካብ ቀጻሊ ስቅያትን ዕንወትን ንምድሓን ከኣ ናብ ዴሞክራሲ ምስግጋር ህጹጽ ኣድላይነት ኣለዎ። ክልተ፣ ብሰላማዊ መንገዲ ለውጢ ንምምጻእ ኩሉ ዘድሊ ዘበለ ጻዕሪ ክግበር ይግባእ። ሰለስተ፣ እቶም ለውጢ ንምምጻእ ዘድልዩ ወድዓውያን ኩነታት ተማሊኦም እኳ እንተለዉ፣ እቲ ኣብ ኤርትራ ዘሎ ፖሊሳዊ ስርዓት ዝፈጠሮ ሕሉፍ ቀይድታት ኣብ ውሽጢ ኤርትራ ቁሉዕ ህዝባዊ ምንቅስቓስን ውደባን ስለ ዘይፍቀድ፣ ነቲ ኣብ ወጻኢ ዘሎ ተዛማዲ ናጽነት ኣብ መዓላ ደገፍ ናይቲ ኣብ ውሽጢ ሃገር ብስቱር ዝካየድ ዘሎ ውደባን ምድላዋትን ምውዓሉ ህጹጽ ኣድላይነት ኣለዎ። ኣርባዕተ፣ እዚ ብስልጣን ዘሎ ፕሬዚደንት ተሓታቲ ናይዚ ኣብ ሃገርና ዘሎ ውልቀ ምልክን ኣብ ልዕሊ ህዝብናን ሃገርናን ዘውረዶ ጉድኣትን ስለ ዝኾነ ኣካል ናይቲ ለውጢ ክኸውን ትጽቢት ኣይግበረሉን። ሓሙሽተ፣ ኣብ መስርሕ ዴሞክራሲያዊ ለውጢ ዝሳተፉ ኣብ ላዕለዋይን ማእከላይን ወተሃደራዊ ጽፍሕታት ዘለዉ መኮንናትን ከምኡ እውን ካልኦት ሰበ ስልጣን መንግስቲ ኣካል ለውጢ ክኾኑ ይኽእሉ። ህዝብን ሃገርን ካብ ጥፍኣት ንምድሓን ኩሎም ዴሞክራሲያዊ ስርዓት ንምስፋን ዝድግፉ ባእታታት ክሕቀፉ ኣለዎም። ሽዱሽተ፣ ለውጢ ኣብ ውሽጢ ሃገር ብዝርከቡ ለውጢ ንምምጻእ ዝተወፈዩ ባእታታት እናተመርሐ ካብ ውሽጢ ሃገር እዩ ዝመጽእ ዝብል እምነት ኣለና። ከምዚኦም ዝኣመሰሉ ውፉያት ከም ዘለዉ እውን ንተኣማመን ኢና። ደም ምፍሳስ ዘይብሉ ቅልጡፍ ለውጢ ክምዝገብ እንተኾይኑ፣ እቲ ኣብ ውሽጢ ሃገር ዝካየድ ጻዕሪ ኣብ ወጻኢ ናይ ዝርከቡ ውዱባት ኣካላት ኮነ ውልቀ ሰባት ከምኡ እውን ናይ ማሕበረሰብ ዓለም ደገፍ ከም ዘድልዮ ንግንዘብ። እዚ ኣብ ቦትኡ እናሃለወ ግን ነቲ ኣብ ኤርትራ ዝመጽእ ለውጢ ንምጽላው ብቐጥታ ክዋሳእ ንዝደሊ ዝኾነ ናይ ወጻኢ ሓይሊ ንነጽግ። ሸውዓተ፣ ለውጢ ንምቅልጣፍ ኣብ መንጎቶም ንምልካዊ ስርዓት ዝቃወምዎ ኤርትራውያን ዝተሓተ ሓባራዊ ፕሮግራም ቃልሲ ኣብ ምንዳፍ ንምትሕብባር፣ መላግቦ ኣብ ውሽጥን ወጻእን ዘሎ ናይ ለውጢ ሓይልታት ኮይንካ ንምውሳእ፣ ኣብ ቅድሚ ማሕበረሰብ ዓለም ተጣበቕቲ ህዝብን ሃገርን እንተላይቶም ስለ ዴሞክራሲ ዝቃለሱ ባእታታት ብምዃን ንምንቅስቓስ፣ ኣብ ኤርትራ ደም ምፍሳስ ዘይብሉ ለውጢ ምምጻእ ዘለዎ ኣገዳስነት ንምጉስጓስን መድረኽ ሃገራዊ ዘተ ምምስራት ኣድላዪ እዩ። ኤርትራ ምስ ኩለን ሃገራት ኣብ ጣልቃ ዘይምትእትታው፣ ከምኡ እውን ኣብ ምትሕግጋዝን ሓባራዊ ረብሓ ዝተመርኮሰ ጽቡቕ ጉርብትናን ዝምድናን ምምስራት የድልያ። ሸሞንተ፣ ሓባራዊ ምዕባሌ ከምኡ እውን ነባሪ ሰላም ንምቅልጣፍ ኣብ ዞባ ኢጋድ ናብ ዞባዊ ውህደት ዘምርሕ ጥቡቕ ምትሕግጋዝ የድሊ። ትሽዓተ፣ ካብዚ ናይ ኣይሰላም ኣይኲናት ሃለዋት ንምግልጋልን ኣብ መንጎ ኤርትራን ኢትዮጵያን ርጉእ ሰላም ንምስፋንን ኢትዮጵያ ነቲ ብኮሚሽን እጀታ ኤርትራን ኢትዮጵያን ዝተወሰነ ብይን ብዘይ ቅድመ ኩነት ከተተግብሮ፣ ንኹሉ ሕነኣዊ ተጻብኣዊ ተግባራት ብቕልጡፍ ደው ኣቢላ ክልተኣዊ ዝምድና ናብ ንቡር ንምምላስ እጃማ ክትገብር ኣለዋ። ፖለቲካዊ ኣጀንዳ። ነዞም ዝስዕቡ ዕማማት ዘውሕስ ቅጥዒ ምስግጋር ንምውዳድ ምስራሕ። ሓደ፣ ነቶም ክብ ኢሎም ተጠቒሶም ዘለዉ ሓርነታት ዘካትት ንድፊ ቅዋም ምድላው። ክልተ፣ ሕጋጋት ናይ ምጽዳቕ መዝነት ዘለዎ፣ ብህዝቢ ዝተመርጸ፣ በጃ ህዝቢ ኣካይዳ መንግስቲ ዝከታተል ናይ ወከልቲ ኣካል ምቋም። ሰለስተ፣ ብመንገዲ ኣድማሳዊ ምርጫ መንግስቲ ምምራጽ። መሰጋገሪ ስትራቴጂ። ሓደ፣ ከምቲ ብላዕሊ ዝተጠቕሰ፣ ካብ ኩሎም ለውጢ ዝድግፉ ኣካላትን ማሕበራዊ ጉጅለታትን ዝተወከሉ ባእታታት ዝሓቖፈ ሰፊሕ መሰረት ዘለዎ ሃገራዊ ቤት ምኽሪ ድሕነት ንምቋም። ክልተ፣ ነቲ ክብ ኢሉ ዝተጠቕሰ ፖለቲካዊ ኣጀንዳ ንምትግባር ዝሰርሕ ናይ ምስግጋር ምሕደራ ንምምስራት ይሰርሕ። ህጹጻት ዕማማት። ሓደ፣ ምጅማር ምስረታ መድረኽ ሃገራዊ ዘተ፣ መሃዘ። ክልተ፣ ንመድረኽ ሃገራዊ ዘተ ወኪሎም ዝተወሰኑ ዕማማት ዘሳልጡ ውፉያት ግለሰባት ዝዋስኡሉ ጉጅለ ምቋም። ሰለስተ፣ እዚ ብላዕሊ ተጠቒሱ ዘሎ ዕላማ፣ ፖለቲካዊ ኣጀንዳን ስትራቴጂን ከም ዝተሓተ ፕሮግራም ኣብ ኩሎም ደገፍቲ ለውጢ ዝኾኑ ባእታታት እዛ ሃገር ሰፊሕ ተቐባልነት ንኽረክብ ምጉስጓስ። ኣርባዕተ፣ ከም መላግቦን መተኣሳሰርን ናይቶም ኣብ ውሽጥን ወጻእን ለውጢ ዝድግፉን ንለውጢ ዝንቀሳቐሱን ምስራሕ። ሓሙሽተ፣ እዚ ናይ ኤርትራ ናይ ለውጢ ኣጀንዳን ጻዕርን ዞባውን ኣህጉራውን ደገፍ ንኽረክብ ምጽዓር። ሓድነትካ እዩ፣ ሓድነትካ እዩ፣ ሓድነትካ እዩ ልዕሊ ኩሉ፣ ሓድነትካ እዩ ሃገር ደኪኑ። ካብ ጻት ናብ ጻት ወላ ጉልባሕራ፣ ካብ ራስ ቄሶር ንራስ ዙሚራ፣ ሓንቲ ኤሪትራ በል ሓንቲ ኤሪትራ፣ ሓድነትካ እዩ ሃገር ዝገብራ። ኣይትተኸመለሉ ዘበነ ወራ ወራ፣ ሰተት ከይትብለካ ከይብሕጎግ ሶራ፣ ከይትበታተን ህዝቢ ደቂ ዛግራ። ግዜ ኣለዋ ንኹሉ ታሪኽ ተተሰርቀ፣ ቆጽሊ ዘይተነብሮ ፍትሒ ተሓነኸ። ክበርሃልካ እዩ ኩሉ ምስ ተወራረኸ። ታሪኽ ኣፍ ከፊቱ ዝፈልጦ ኸዘንቱ ኣብ ምዕራፍ ሰዓቱ። እቲ ዝተፈርደ ከም ዘይሓሰረ፣ እቲ ዝፈረደ ከም ዘይፈከረ፣ ክገብሮ እዩ ባዕሉ። ጥራይ ግዜ ሓሉ፣ ሓድነትካ ሓሉ። እቲ ደም ኣሕዋትካ፣ እቲ ደም ሓላላት፣ ዝተሰግረ ገድሊ ታሪኽ እልፍላት። ታሪኽካ እምበር ታሪኽ መን ኮይኑ፣ ሓድነትካ እንድዩ ንሃገር ደኪኑ። ሓድነት እዩ ሓይሊ፣ ሓድነትካ ሓሉ። ሓድነትካ እዩ፣ ሓድነትካ እዩ፣ ሓድነትካ እዩ ልዕሊ ኩሉ፣ ሓድነትካ እዩ ሃገር ደኪኑ። ካብ ጻት ናብ ጻት ወላ ጉልባሕራ፣ ካብ ራስ ቄሶር ንራስ ዙሚራ፣ እዚ ድምፂ መድረኽ ኤርትራውያን እዩ። ዜና ክደግመልኩም ክቡራት ተኸታተልቲ። መንግስቲ ኤርትራ ንዘይስሩዕ ቁጠባዊ ኣሰራርሕኡ ይቕጽሎ ከም ዘሎ ተፈሊጡ። መራኸቢ ብዙሓን ስርዓት ኣስመራ ዝዝርግሖ ዘቤታዊ ሓበሬታ ንዕቐት እቲ ስርዓት ኣብ ልዕሊ ህዝቢ ዘጉልሕ ምዃኑ ተገሊጹ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ነቲ ከም ወኪል ንግዳዊ ኮርፖሬሽን ቀይሕ ባሕሪ ኣብ ዞባ ጋሽ ባርካ ኮይኑ ኣብ ዘይሕጋዊ ሸመተ ብረትን ምስግጋር ጥረ ነገራትን ክሰርሕ ዝጸንሐ ነስረዲን በኺት ከም ሚኒስትር ንግድን ኢንዳስትሪን ንክኸውን ምውሳኑ ቀጻሊ ጸዋዕታታት ስርዓት ኣስመራ ኣብ ጽቕጠት ሕጊ ዘመስክር ከም ዝኾነ ተገሊጹ። ነስረዲን በኺት ኣብ ምብራቓዊ ከባቢታት ሱዳን ብሓፈሻ ኣብ ዞባ ከሰላ ከዓ ብፍላይ ሰፊሕ ዘይሕጋዊ ንግዲ ብረትን ምስግጋር ሃለኽቲ ነገራትን ክሰርሕ ምጽንሑ ኣብ ከተማ ተሰነይ ብምዃን ድማ ካብ ኮሎኔል ተስፋልደት ናይ ቤት ጽሕፈት ፕሬዚደንት ክመጾ ዝጸንሐ ትእዛዛት ከማልእ ከም ዝጸንሐ ናይ ቀረባ ተዓዘብቲ የገንዝቡ። መርማሪ ጉጅለ ውድብ ሕቡራት ሃገራት ኣብ ናይዚ ዓመት ሰነድ ጸብጻቡ ኣስፊርዎ ከም ዘሎ ስርዓት ኣስመራ ነቲ ካብ ባይቶ ጸጥታ ዝተዋህቦ እገዳ ሸመተን ምስግጋርን ኣጽዋር ብምጥሓስ ብምስጢራዊ ኣገባባት ምስ ጎረቤት ሃገር ሱዳንን ዞባውያን ዕጡቓት ጉጅለታት ኣብ ንግዲ ኣጽዋር ይሰርሕ ምህላው እዚ ንጥፈት እዚ ብኮሎኔል ተስፋልደት እናተማእዘነ ብነስረዲን በኺትን ካልኦት መሰልቱን ክትግበር ምጽንሑ ይፍለጥ። ኣብ ዘይሕጋዊ ንጥፈታት ንነዊሕ ዓመታት ክሰርሕ ዝጸንሐ ሰብ ናብ ሚኒስተርነት ንግድን ኢንዳስትሪን ሻቡ ከተደይቦ ዘይሓላፍነታዊ ኣካየዳታት ስርዓት ኣስመራ ዘንጸባርቕ ከም ዝኾነ ዘረድኡ ናይ ቀረባ ተዓዘብቲ መንግስቲ ኤርትራ ኣብ ዘይሕጋውን ዘይስሩዕን ንግድን ቁጠባዊ ንጥፈታትን ብዝሓየለ መልክዑ ብቐጻሊ ክሰርሕ መደብ ከም ዘለዎ ዘጉልሕ ተርእዮ ምዃኑ የተሓሳስቡ። ኣብ ትሕቲ ቀይሕ ባሕሪ ንግዳዊ ኮርፖሬሽን ንነዊሕ እዋን ክሰርሕ ዝጸንሐ ሓድሽ ሚኒስተር ንግድን ኢንዳስትሪን ኣቶ ነስረዲን በኺት ንዓብላሊ ረብሓታት ናይቲ ብህግደፍ ዝውነን ንግዳዊ ኣካል ኣብ ዘውሕሱ ሜላታት ክሰርሕ ከም ዝኾነ ዝኣመቱ ናይ ቀረባ ተዓዘብቲ እውን እቲ ቦታ ስኢኑ ዘሎ ጽላት ብሕታዊ ንግዲ ብዝበኣሰ መልክዑ ክንካእ ከም ዝኾነ ስክፍታታቶም ይገልጹ። መደበር ቴሌቪዥን ስርዓት ኣስመራ ኣብ መደበር ታዕሊም ሳዋ ብሕሱም ኣተሓሕዛን ሕፅረት ቀረባትን ዝሳቐዩ ንዘለዉ ኣባላት 28 ዙር ሃገራዊ ኣገልግሎት ኣብ ጽቡቕ ኩነታት ከም ዝርከቡን ትምህርቶም ብግቡእ የሰላስሉ ከም ዘለውን ኣብ ናይ 8 ታሕሳስ 2014 ዜናዊ ፈነዋኣ ምግዋሓ ኤርትራዊ ዜጋ ክሳብ ክንደይ ተናዒቑ ከም ዘሎ ዘመስክር ምዃኑ ምንጭታት ድምፂ መድረኽ ካብ ከተማ ኣስመራ ኣቃሊሖም። ምንጭታትና ኣብ ሓበሬትኦም እታ መደበር ቴሌቪዥን ደቆም ሪኦም ካብ ሳዋ ንዝተመልሱ ዝበለቶም ወለዲ ብምዝርራብ ኣብ ዘቕረበቶ ዜናዊ ፈነወ ኣባላት 28 ዙር ነቲ ኣብ መደበር ታዕሊም ዝጸንሖም ኣተሓሕዛ ብሽዓኡ ብምቅዋም ናብ ጎረባብቲ ሃገራት ይሃድሙ ከም ዘለዉ ዘረድእ ሓቅታት ብምዕፋን ተምሃሮ ኣብ ጽቡቕ ኩነታት ከም ዘለውን ብሩህ መጻኢ ይጽበዮም ከም ዘሎን ምግላጻ ዘስደምም ከም ዝኾነ ኣገንዚቦም። ኣብ መራኸቢ ብዙሓን ብዘይድልየቶምን ንስኻ እትደልዮ ሓሳባትን ጥራይ ንኽዛረቡ እናገደድካ ዝዝርጋሕ ሓበሬታታት ስርዓት ኣስመራ ብህዝቢ ተቐባልነት ካብ ዝስእን ነዊሕ ኣውፂሩ ከም ዘሎ ዘመልከቱ ምንጭታትና ትርንዐን ተኣማንነትን ናይተን ባሕታውያን ኮይነን ዘለዋ ሬድዮን ቴሌቪዥንን ስርዓት ኣስመራ ኣዝዩ ተዳኺሙ ከም ዘሎ ኣብሪሆም። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና ምክትታልኩም እንዳመስገና ኣብዚ ክንሰናበተኩም ኣብ ዝመጽእ ምስ ካልእ ትሕዝቶ ክሳብ እንምለሰኩም ከዓ ሰናይ ቀነ።